أبي أحمد تقلاي مستر قدم مخانو ركابنا منبر لبل مصحف احتمو نيرو دير آز لبلنا صحف سنت طالمو مالتي برغز اتو مصحفو لتو دحري مرح مخانو لرئي بحري قلبጭ أبلو لرئي قوء لله هندينا قالوي تقواري ديكان سمخانو لنا تصري ولا فاتقنا للوم ما عنت جن اتو أم مصحفو للو أبي أحمدي سلطان بالتوقع أصار لرئنايو تكلنيا مننتي لأن أصارنا بفولي لتم قداموت مرحتي أم صحافو للعلل لو قصدي السبا أنصارو لجوري لفتش مولو تجواراتوي تاي مثل قبل تخرتنا جرنا قروب أنا نجبرنا مو اسكاب مثلا دونا مدرشة هم تلمود مثلا سمحتها لإثيوبيا حدا جرخنا مجزء حلم النورم كابها تيروس جميرو لنورو سمئي سلطان كترئي دما نفساوي عجوجو قجت دولو أمبا بلسخنا أمرو لتفتسأم سرعتاوي أكايدا نيرو ممال أي كالي كاسا هايلو بعلوانا مصحاف قدساوي سروا منغستي حملو خونو بمئمان لك حمزة ماري نغس داويت لبدا طرونياي نبعات هزبهم لحبسو لمحساس لموصوي داغماوي تيدروس حملو خونو بيا أدبابايو لأوجو سلطاني ونبري كرنا الحرفو نغس حملو نورو أفتو زمن إثيوبيا لغبنيه هينر دفاتون أبل صحافو مصحف أسفيرو إيو يبل نأشعيتو دير آز نادومي أبي أب مصحفو ناي حتو أوكي هاتس إتيروسس بوز منقد زي قليس خايموا خور تقرأي مستر اتو ناخاخ بمنتا إدفاين لقبر اتو شاعين موسيقى خون دلنير بالنقر سي زدو يخوني مقلس يوستو ناتي دروسي إيه مساسري دو أقدمها تفلت همنورها ويدل نالع لل divine intervention تقارين هو يو لا تهال نورن أسي وموسيقى يو تبهر تلسي أزيف سماوي هملو خونه تو شو متخال مثال اللي تسعر نقر لينا بري تيدروس هامستولس كوا قد مزحات مئتات عامتات تجمع سخا خزام أتولى خاسي تما يتفلالاي اللي بالحتو مقرنا نيرنا ويوم الله سدا أما يجينا ينبه خلاي أبي لو ست أن دحر ممصو دحر سومنات له دحر رديم حدا مرحي دلي بلي قدش بزوي تفوتي تسأل أبلي قدش أب ست أن تسألنح لخل تزور مالت لعسرت عامت راح يلو نيرو أتو فيديو ديمس أخوه بزو حساب فولت أي بلبل بخنا خوينو أتو هم أول بلنا أبي يجن خزي ست أن كابل دحرز مجابيت شامنا عامتو دفن يبرله يخوني دحر خلت عامت كورد جن دحر عسر عامت لا ومبر لملك دليت يخوني بصورة حساب لبها لهم ليولو هزي بمتشفش أفتي قرية دليتو قلتي غيرولنا إيو لمنتاي جن أبي بوزي درجة ست أن كتملخ جبركها ويلخالخا تاي سلل حسب خا إيو بسرو لإثيوبيا سعري مانو إثيوبيا سعر خوينا موت الكي تبلع أنا قواسا خوينا كحداء بلبل تحساس باديو ويس إثيوبيا كي تورر كا خالحشة زرعنا ديال ويسينخا هون خاديو بالحتو ياو حتو بزو حتى مخونا ياو فلطي نخونا خوينو لافتو مصحفنا انملسمو أبي تايبل أمونغو هاتس إميليكي هاتس أيوهان سيد نبرة ناسلت أنت أمي لسلت أن كابه نهاجرت أمي العقب نام قدام أوازو أمي تمسا سادي أيو هاتس أيوهانس لموات نجوس نجس تيدروس كوج للمت أنا إنجليز سرايت بمحجاز كام رحيس كابسنكي بجزءاتهم كحلف بمقوار وعلتهم دحرتو عاوت بزمناو مسارحي بمدفعيت أيتي كبتسبو جيروهم لحلف خوينو كافتهم لنور مرحت له لحش حي المقناي نحن قسنا قستنا تزود له لا بإيدهم المئتاوي عمو تشاتشو لهم يبل اتو بهات أي يوحنس جيرومو إلو للعلوي لصحافو حميت نقول له حق أنتو هند من تأيو البل كيسفحنا
ካፍትዋና ርእስትና ለከይውፀና ምእንቲ ለግዚኡ ንሓልፎ ኢና ወይ ይፅንሕልና እሞ እንተ ብዚ ደረጃ ለዮሃንስ ንስልጣን ክብሉ ክሕደት ፈፂሞም እዮም ኢሉ ክሴታ ለቕርብ ኣብኢ ብዛዕባኡ ኩሉ ሰብ ዝፈልጦ ንዓለም ሚድያታት ልቀባበልዎ ሓሜታታት ዮሃንስ ደረቕ ሓቅታት ነቶም ተወሰኑ ግን ንጥቀስ። ሓደ ኣብ ዓለም ታሪክ መን እዩ ካብ ኣብይ ወፃኢ መንገዛ ዓዱ ብናደገ ሓይሊ እሞ ና ዘመናት ፀልኢ ብልነበሮይ ብኽፍኣት ልቦንኡ ብልተደፈነይ ፀላኢ ለድፈረ ለፈናቐለ ለቐተለይ ለፅነተይ። ካልኣይ ዮሃንስ ክሳዱ ዝሃበሉ መተማ ኣሕሊፍኻ ንጎረቤት ሃገር ልሸጥኻሲ ብስመን ለኣውነመን ክበሃል እዩ ንሃገር ጥቕሚ ዶስ ልቱ ኣገዛዝሃኻ መህጠሪ ዓቕሚ። ሳልሳይ ዮሃንስ ዓዲ ክሒዱ መሳርሒ ነጊዱ ኢልኻ ካብ ልሞት ዘመናት ዝሓለፎ ንጉስ ትኸስሲ ዓድኻ ልምፍራሲ ህዝብኻ ልምብራሲ ልልተሓበረካ ሻዕብያ ልበሃል ጨፍጫፍ ስርዓት ናቁርፂ መዓልቲ ፎታዊና የቐኒየልና ካብ ምባል ሓሊፍኻ $1 ቢልዮን ልሸለምኻይ ታንኪ ባንኪ ለውረስኻይ እዚ ኩሉ ነገር እሞ ዘመን ኣብ ልሰልጠነሉ ሰብኣውነት ለይሕለፍ ዓንዲ ሃገራቲ ሃይማኖት ዜጋታት ኢለ ኣብ ዝኾነሉ ዓለም እሞ ለለ መራሒ ዓዲ ተበልካ ክተብቀ እዚ ኩሉ ሓሳረ መከራ ኣብ ልዕሊ ህዝቢ እታይ መሓድራት ትብላ ዓዲ ክነፍስ ናጥፋት ሓውለ ክፈስስ ልኽኣልካ እዚ ኩሉ ጉእታት ልፈፀምኻይ ለተግበርኻይ ስኻ ኸማሲ ታይ ትበሃል ማለት እዩ። ድሕር ዮሃንስ ብዙ ደረጃ እሱ ለበል ክበር ኮይኑ ልብል እዩ። ንቐፅል ላብ መፅሓፍ ኣቢቹ ዘብሄረ በሻሻ ንምለስ ዘለና ታይ ይብል ሃፀይ ሚኒሊክ ለተኾኑ ይብል ኢትዮጵያ ጠቕሊልኻ ናብ ምሕዳር ድሌቶም ልምምላእ ንጉስ ቅድሚ ምዃኖም ብልተፈለየ መንገዲ ግዝኣቶም ብደዊ ምዕራቢ መሳ ላስፋሕፍሑ ሓይሎም ካብ ምዕራባውያን ካብ ለግነይዎ ርድኣታ ዘመናዊ መሳርሒ ላዕጠቑ ነቢሮም ብመጠረሻ ድሌቶም ግን ኣማሊኦም ይብል። ስለዚ ኣቢቹ ከዚ ኣብ ዘመነ ስልጣንካ ላዕረ ኤሜሬትስ ትሕሽከርለኻ ኮነ ዓሰብሃ ከም ልስየ ትብለኻሲ ልክዕ ሚኒሊክ ወንበርካ ልምፅናዕ ድዩስ የጉናይ ለሃገር ጥቕሚ ልምውሓስ ክበሃል እዩ? መልሱ ኣሸምባይ ሰብ ዒፍ ለትፈልጦ እዩ ሞ ኣብዚ ግዜ ኣይነጥፊ። ንቐፅል ሃፀይ ሃይለላሰ ኢትዮጵያይ ህዝባይ መሬታይ ኣየራይ ተየቕረ ርስቶም ገይሮም ብስልጣን ርካቢ መንበሪ ካብ ቁልዕነት እስካብ ዕብየት ዝተጓዓዙ ናቀረባ ዘመን ንጉስ እዮም ነይሮም። እቶም ንጉስ ካብ 44 ዓመታት ብላዕሊ ብምግዛእ ዝዘለቑ ዋላ እኳ ተኾኑ ኾነኒ ኣሪገ ደኺሙኒ ኢሎም ብህዝቢ ልልተመረፀ መራሒ ስልጣኖም ምርካብ ሲቕረዮም ዋ መንገዛ ካብ ብርኮም ተገነ ኣልጋ ወራሽ ዝበልዎ ውድም እኳስ እታ ወንበሮም መሃብ ዓቂባቶም ሞተይ ህይወተይ ካብ ልበልዎ ወንበር ብደርጊ መጀመርያ ከርቸለ ቀፂሉ ላብ መቃብሮም ተልኢኾም። ንዚምባብዌ ካብ እንግሊዝ መግዛእቲ ብምልቓቕ ላብ መንበረ ስልጣን መፁ ሮበርት ሙጋቤ ለተኾነ ዋላ ኸዚ ኣብ ካልኣይ ኣብ 92 ዓመቶም ላተሓንክሉይ ላተንደፋድፉይ ስልጣን ወይ ሞት ኢሎም መጠረሻኦም ዋላ እኳ ተለይተፈለጠ ንዚምባብዌ ግን ምግዝኦም ቀፅሎም ንህቡ። እውነት እዚ ወንበር እዚ መደላድል ግዛዕ ምትሓታዊ ልክፋት ይህልዮ ዶ ይኾን ኢልና ንሓትትለ መልዕሊ ዝኾነና እዚ ካብ ልክዕ ዝሓለፈ ውቃበ እዩ ይብል ኣብይ ኣብ መፅሓፉ። ብርግጥ ከዚ ሙጋቤ ከም ዝረልኹም ትፅሑፍ ኣቐዲሙ ቅድሚ ስልጣን ለሰለውፀ እምበይ ሙጋቤ ተፈንቂሉ ስርሎ ሞይቱ እዩ። ግን እቲ መፅሓፍ ኣቐዲሙ ስለነረስ ኢለ ቃል ብቃል ኣንቢዮየን እኒኦኹም። ዝኾነ ኮይኑ ንመለስ ሞ ላፍቲ ዋና ሓሳብና ኣብዚ ሕቶ ክኾን ዝግብኦ ግን እስቲ ኣውጋዕና ብራዘሬ እታ ስልጣን ትበሃል ነገር ሃመኸ ትትጥዕመካላ እዩ ውዚ ህንዱዚ መጠን ሕቕቕ ዝበልካላ ፅወና ሓሞኻ።
እቱ ልቶም ለቀደሙ ሃፃቲ መራሕቲ ብዙ መጠን ለወቀሰ ልነቀፈ ኣበይ እቱ ቅድሚ ከስቢ ህዝቢ ይቅድም ንኢሉ ልፀሓፈይ ልደስኮረይ ኣበይ ኣፍቱ መፅሓፉ መቅድም ልቱ ልቕፅል ሓሳብ ይቐምጥ ሃም ሃገር ግን ልምንታይ ልተሰሓሓተ ኣንፈት ተኸትልና ኢሉ ይሓትት እሞ መራሕትና ስለልተኸተልዎ ክብል ባዕሉ ይምልስ ኣብ ዝባና ብሓይሊ ስለልፀዓኑልና ክብለ ይውስኽ ስለምንታይ እሞ ድሑር ስርዓት ኣብ ልዕሌና ፅዕኖምና ምስ ድንቁርና ብምሙር ዓዮም ክብል ለለ ባዕሉ ይምልስ ቀፂሉ በሃመይ ልታውና ጥንታዊ ታሪኪ ስልጣኔ ዝኾነት ሃገር ምስ ድንቁርናና 80 መርዓ ልፈፀሙ መራሕቲ ክመርሕዋ ክኢሎም ሃምዚ ላበለ እቲ ሕቶ መልሲ እቲ መልሲ ለልሕቶ ላበለ ደቕፅል ይብል እሞ መጠቃለልየይ መዕፀየይ ነጥብ ግን ዞረ ተዛወረ ሓረረ መረረ ካብ ጨቋኒ እምባገነኒ ገዛእትና ዝባን ለወርድ ይኾነይ ምክንያቱ መንበር የጉን ሓይሊ ስልጣኒ ኣብና ዜጋታት ህይወት እቱ ልለዓለይ ልጭበጢ ፅዕንቶ መፍጠሪ መሳርሒ ስለልኾነ አበው በተረታቸው መሪዎች ሲከፉ ዘመንም ይከፋል ማለት መራሕቲ ትትኸፍኡ ዘመን ለ ይኸፍእ ምባሎም ብዙ ልተልዓለ እዩ ክብለ ትፅሕፉ የስፍር ናይ ሕተልኹን ኸዝሞሲ ኢትዮጵያ ኸፊእዋ እኒሆ ክፉእ ስለልኾንኩ እዩ ልብል እምነት እኒሄካዶ ዶስ ልቱ ናባዕልኻ ፅሑፍ የትዕድጎይ ልቶም ካልኦትኹን ተሎ ጥራሕ እዩ ልሰርሕ ወይ ልቶም ቅድሜኻ ንብር ገዛእቲ ጥራሕ ትገልፀሉ ኢኻ ትፅሑፍ ፅሒፍኻዮ ጎይታይ ዓርሰ መላኺ ካልኣይ መራሕትና ድሑር ስርዓት ኣብ ልዕሌና ልፀዓኑና ምስ ድንቁርና ብምሙር ዓዮም እዩ ልብል እምነትካ ኻሲ ኣባኻ ትትበፅሕሎ ዶ ብልበለፀ ኣይሰርሒ ምክንያቱ እስኻ ካብ ትመፅእ እንታይ ልበሃል ዩኒቨርሲቲ ተመሪቕካ ወይ ናመኒኡ ዩኒቨርሲቲ ናተምሃሮ ምቕባል ዓቕምኻ ኢኻ ዕብኻ እቲ መልሲ ኸዝለ ግልፂ እዩ ኣብይ ካብ ልመፅእ ኣድሒዙ ኣሽምባይ ዩኒቨርሲቲታት ብቁፅሪ ክውስኻ መጠን ልቕበልኦ ተምሃር ኳስ ብጣዕሚ ክወርድ ክሽቆልቁል እዩ ገይርዎ ሕሉፍ ሓልፉ ዩኒቨርሲቲታት ባዕልኽን ትኽእላ እኒሄክን ብልብል ሻጥር ተምሃሮ ብኽፍሊት ቅበላ ንምግባር እዩ ለኽእል መስርሕ ልዝርጋሕሉ እዚ ማለት ለለ ብኸይዲ እቱ ወዲ ድኻይ ወዲ ገባሪ ልበሃል ካብ ትምህርቲ ክርሕቕ ስለዚ ደንቂሩ ክባፅሕ ልገብር ስርዓታዊ ድንቁርና ልስፋሕፍሕ መስርሕ እዩ ልኽተልሎ እዚ ምዃኑ ግን ልቱ ዜጋ ዋላ እኳ ሃም ሓደ ዜጋ ክርእየ ልበለ ሰብ ለናድድ ወይ ለተሓሳስብ ተኾነ ብዓይኒ ኣብይቲ ትርአሎ ግን ምሁር ሓይሊ ለዓዲ ካብ ልጠቕሞ ብላዕሊ ልስልጣኑ ለስዑ ሓደጋ ብጣዕሚ የጨንቆ እዩ እሞ ካብ ዓዲ ምሁር ብምሁር ትኾን እሱ ሃምድላዩ ቸቸልብሎ መሃይም ትውልዲ ክፍጠር ይመርፅ እዚ ግን ካብ የምፅዎ እንድሕር ኢልኩም ቆንኩም እቶም ፅቡቕ ኤግዛምፕል ዝኾንዎ ክልተ ርሑቕ ተኸድና ኣብ ኢትዮጵያ ነበሩ ስርዓታት እዮም ስርዓት ሃይለላሰይ ስርዓት ኢህደግ እሱ ለ ካብ ታሕተ ልዕሉ ኣብኡ ለውፅሖ ስርዓት ማለት እዩ ሃይለላሰ ዩኒቨርሲቲ ትኸፍት ተለዉ ፅቡቕ እዩ እቲ ትምህርቲ ክስፋሕፋሕ ዓድለ ትልወጥ ብልብል ነይሩ ችግሩ ሃይለ ስላሰ ዋላ እኳ ትምህርቲ ፅቡቕ ኣመለኻኽታ ተነበሮም ዝተምሃረ ሰብ ግን እንታይ እዩ ዝገብር ወይ ለለ ምምሃር ውፅኢቱ እንታይ እዩ ልብል ግን የተረድኦም ነይሩ ዳስ ዋይደ ዩኒቨርሲቲ ዝኣክል ፈጢሮም ድሓረ ግን እቱ ዩኒቨርሲቲ ዝፈጠሮም ተምሃሮ ዝደለይዎ ለውጢ ክቕበሉ ዘይከኣሉ ወይ ለለ ቡቱ ናይ ዩኒቨርሲቲ እቶም ደቀይ ብልወልዎም ለምህርዎም ናይ ዩኒቨርሲቲ ተምሃሮ እቱ ስልጣን ክናጋዕ ኢላ ሓደጋ ካኣቲ ጥራሕ ተኾንስ ሂወቶም ምስካብ ምስኣን ክበፅሑ ዝገበሮ ደሰም ኢህኣዴግ ልዕሊ 40 ዩኒቨርሲቲታት ብመንግስቲ ደረጃ ትናገድስ እኳ ክንደይልካ ክቁፀረዋ ትፈጥር ተሎ ተምህር ተሎ ወይ ትምህርቲ ፅቡቕ እዩ ግን እንድሕር ተማሃርካስ እቲ ጀነሬሽን እንታይ ይኾን ዝብል ነገር ግን ኣይ ቲንክ ሃም ሃይለ ስላሴ እቱ ኣቐዲሙ ነበረ መሪሕነት እኳ ዝሓሸ ዋላ እኳ ፍልጠት ዓቕሚ ተነብሮ
سبيشال تو سبيشال دحرتو موت هلفت هيوت مدزينا والمص نا إهاديك بفلي نا حوحات مرحنا كده إيه اللي تردو يمثلني يردو إلى لغة صالح تو حاجة قالة تهم دولده رئيكم وأكم خزده خادي مكرات لي والدنا يقولوا مالتي زيغا أدون قرب بالخاتة جزء خيو مر الحشائي لحا عرسة ملاقي لك حمد إساياس الجورو يونيفرسيتي تعطي أو تدون قرب مالتي سودا زانا إساياس من قدي تقتلو بقى فسات لفسس له يمثل أبي لسمو جن تايل تمرتي لنا عدي عليت عند إيو وسان إيو يبحل اللي بناء إثيوبيا تاريخ لتحاتة ناتمرتي وتصيل تمزجوا خنا هم تقدم للتقصفو بتعاملنا أسبز حتى مهارو لا يونيفرسيتي لحاله فوجين عزمنا أبي مخانو ما نفوت أو صعدا حقي أب حدا مدرخ دامسي قدمته جونوسايد على كوينات جمارو أبي أحمد لمرارة قدينا ووركي توك إلني لا بده تعمي إلى مارو روم نيرو وين قور تكلم مستر بروفيسور مرارة قدينا حكومية أنا لك دقمولهم مستر برايم مينستر please live up to your words እቱ ልጽሓፍዎ ኾነ ብዙሕ ግዜ ልፀወይዎ የተጉርዎ የፈጽምዎ ተለይሎይ ግን ሕሾት የኾነ ካብ መራሒ ካብ ተራ ዜጋ እኳ ነውሪ እዩ ኢሉ ናልንኣምን ማሕበረሰብ መራሒ ምዃን ልቱ ህዚ ኣይምጥን እሞ ዓቕሚ ልለለዎ ሰብ ተረከቡ ሸገ እዩ كل لاني رأس تزته لاني لك الصم هاي مريم دسالين يخوني لخون خوين جن لنو معنتي أبي كفلي حدا مصحفو لقمة صحفتي هم موت كثيرنا مثلا دونا نعطينا يا أبو وبهيل كتجر ألاقو مفتهن بيترام أشوهن بأشوه ለችግር አይሰራም እናም መንገዱን ለውጦ ሌላ ሐሳብ ለማዞር ልብ ካልቆረጠ ከሆነ ስስታም በችግር አምጪ ሐሳብ ችግሩ አይፈታም ከደግማየ በችግር አምጪ ሐሳብ ችግሩ አይፈታም ሰላም ይሐርነቲ ለዓደቦና አሜን